بسم الله والحمد لله والصلاة والسلام على رسول الله صلى الله عليه وسلم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، السلام عليكم ورحمة الله وبركاته. ዝኸበርኩም ዝኸበርክን ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ سلام الله عليكم ورحمة الله وبركاته። ከመይ ትቕንዩ? ከመይ ትኾኑ ኣለኹም? እንሻኣላህ መዓልታዊ ሰላም፣ ጥዕና፣ ጥሚእናን ዘለዎ ህይወት እንሻኣላህ ክህልወኩም፣ ወእንሻኣላህ ንክህልወኩም ንመጻእም ኣላህ ስብሓን ወተዓላ ንክህበናን ክህበኩም ዱዓ እንዳገበርና እንዳገበርኩ፣ እንሻኣላህ እዚ ኩነታት እዚ ረቢ ረፊዕልና ኣብ ዝቐረበ እዋን ኣብቲ ኖርማል ላይፍ ንምለሰሉ፣ ዝሓመሙና ረቢ ይሽፈየልና፣ ዝሞቱና ረቢ ይርሓመሎም፣ ነቲ ዘሎ ኸኣ ረቢ ካብቲ ዝነበሮ ዝለዓለ ደረጃ ዝበጽሓሉ፣ ሕማቕ ዝነበረ ናብ ጽቡቕ ስራሕ፣ እቲ ጽቡቕ ዝሰርሕ ዝነበረ ኸኣኒ መሊሱ ዝያዳ ክሰርሕ ዱዓና እንዳግበርና ንረቢ ስብሓን ወተዓላ፣ እንሻኣላህ እዚ መጺና ዘሎ ወርሒ ኣብ ሰላምን ራህዋን ጥዕናን ኮይንና ንኽንቅበሎ፣ أسأل الله سبحانه وتعالى أن يوفقنا لرمضان لصيامه وقيامه. እንሻኣላህ ረመዳን ብዝምልከት እንሻኣላህ ቁሩብ ክንዛረብ ነብሰይ ኣዘኪረ ንዓኹም መጺአ ኣለኹ። እንሻኣላህ እዚ ረመዳን እዚ ኣላህ ስብሓን ወተዓላ بمنه وفضله ግዜታትን ወቦታን ፍሉይ ገይሩልና። ነቲ ሓደ ሓደ ቦታ፣ ሓደ ሓደ ግዜ ካብ ካልእ ግዜ ዝበልጸሉ፣ ሓደ ሓደ ቦታ ካብ ካልእ ቦታ ዝበልጸሉ፣ ብደሊል ኣብ ቁርኣንን ኣብ ሱናን ዝተመርኮሰ እንተ ደኣ ኮይኑ፣ ነዓም፣ ሚሳል ኣላህ ስብሓን ወተዓላ الصلاة في مسجد النبي صلى الله عليه وسلم 1000 صلاة ኢሎም ነቢ ዓለይሂ ሰላቱ ወሰላም፣ ከምቲ ሓዲስ መጺኡ ዘሎ፣ ነቢ ዓለይሂ ሰላቱ ወሰላም الصلاة في مسجدي هذا أفضل من 1000 صلاة، ومسجد في مكة في الحرم أفضل من 100,000 صلاة. ኣብ መካ ክትሰግዳ ነዋፍል ይኹን ኣብ ፈርድ 100,000 እያ። እቲኣ ፈርዲ ካብዚኣ ንሕና ኖርማል ትሰግዳ፣ ምስ ጀማዓ ትሰግዳ 27 ደረጃ ዘለዋ፣ ኣብ መካ ኣብ ሓረም ክትሰግድ እንከለኻ ግን ብ100,000 ኣላህ ስብሓን ወተዓላ ይضዓፍ፣ ኣላህ ስብሓን ወተዓላ ዝያዳ ይገብረልካ። كذلك ነቢ ዓለይሂ ሰላቱ ወሰላም ኣብ መስጊደይ እዚ ኢሎም ኣብ መዲና መስጂድ ነቢ ሰለላሁ ዓለይሂ ወሰለም ከኣ 1,000። كذلك ኣብ ሓዲስ ትቕጽል ነፍስ الحديث እንታይ ኢሎም፣ ቤተ ልመቅዲስ ከኣኒ 500 ሰላ። እዚ እንታይ እዩ? ሓዲስ መጺኡ ኣሎ፣ ንኣምነሉ ሓዲስ፣ ሓዲስ أظن أحسنه الشيخ الألباني رحمه الله። እዚ ሓዲስ እዚ እንታይ እዩ ይነግረና ኣሎ? ቦታ ካብ ቦታ ሚዛ ከም ዘለዎ ወይ ከኣ ብልጫታት ከም ዘለዎ። ብደሊል ኢለ ንምንታይ እዩ? ሓደ ሓደ ሰብ እንታይ ነቢ ዓለይሂ ሰላቱ ወሰላም እንታይ ኢሎም? لا تشد الرحال إلا في مسجد ثلاث። መገሻ ወይ ከኣ ሓደ ንሓደ ከምዚ ክንብሎ ዝጸናሕና፣ ኣነ ከይደ ኣብ ከምዚ ዓዲ ዘላ መስጊድ ወይ ከኣ ሸኽ እከለ ዘለዋ ደሪሕ ወይ ከኣ እቲኦም ወሊ ተቐቢሮማ ዘለዉ ኢልካ መገሻ ክትገብር ወይ ከኣ ነቲኣ መስጊድ ኢልካ ወይ ነታ ቀብሪ ኢልካ ካብ ዓድኻ شد الرحال ክትገብር ወይ መገሻ ክትገብር ንሓደ ፈድሊ ኣለዎ ኢልካ ወይ ከኣ ክብረት ኣለዎ ወይ ካብኡ ይበልጽ ካብ ካልእ ቦታ ይበልጽ ኢልካ ክትኸይድ፣ هذا لا شد الرحال، يعني يحرم عليك، حرام، لا يجوز ክትኸይድ إلا في مسجد النبي صلى الله عليه وسلم ሓደ። ነቢ ዓለይሂ ሰላቱ ወሰላም ከም ዝበልዎ መካ ወቤተ ልመቅድስ፣ እዚኤን ኣብ ሰለስተ እዚኤን እዚ ፈድሊ ዘለወን ኬድካ ነቲ ፈድሊ ክትብል፣ መዲና ከማንሲ መስጅድ ንቀብሪ ይኮነን ትኸዶ፣ ናበይ ደኣ? ነቲ ንመስጊድ። መስጊድ ምስ ከድካ ዳሕራይ ዝያራ ትገብር ንነቢ ዓለይሂ ሰላቱ ወሰላም፣ ኣብኡ በጺሕካ ዝያራ ትገብር። ኣማ እቲ ፈድሊ ንምንታይ ኣብ እንታይ ተሓጸረ እዩ? ኣብቲ መስጅድ ነቢ ሰለላሁ ዓለይሂ ወሰለም። ስለዚ እንታይ እዩ እቲ ቦታን ግዜን? ስለዚ ሓደ ሓደ ቦታ ኣሎ ኣላህ ስብሓነሁ ወተዓላ እንታይ ይገብሮ? ኣብኡ ምስ ትሰግድ እቲ ኣጅር ናትካ እንታይ ይኸውን? ይደዓፍ፣ ተዓጻጻፊ ይኸውን ማለት እዩ። ሓደ ካብኡ መካ እዩ ወይ ከዓ ሓረም። ኣብ ሓረም ትሰግድ ከለኻ ብ100,000፣ ኣብ መዲና መስጅድ ነቢ ሰለላሁ ዐለይሂ ወሰለም ክንሰግድ ከለኻ ከዓኒ ብ1000 ሰላ፣ 1000 ሰላ። ወከዛሊክ ቤተል መቅዲስ ረቢ ስብሓነሁ ወተዓላ ይወፍቅና ሰላት ፊ 500 ሰላ፣ 500 ሰላ ይኾነልካ ማለት እዩ። ስለዚ እዚ ብፈድሊሂ ወከረሚሂ ኣላህ ስብሓነሁ ወተዓላ ነዚ ቦታ እዚ እንታይ ገይርዎ? ፈድሊ ገይሩሉ፣ ክብረት ገይሩሉ፣ ስፔሻል ዝኾነ ደረጃ ዘለዎ ኣብኡ ዒባዳ ምስ ትገብር ገይሩሉ። ወከዛሊክ ግዜታት ከዓ፣ ግዜ ሓደ ግዜ ካብ ሓደ ግዜ ኣላህ ስብሓነሁ ወተዓላ ዝበለጸ ገይርዎ። ካብቲ ግዜታት ሓደ ረመዳን እዩ። ካብቲ ሓደ ግዜታት ዓሸር ኣልኣዋል ፊ ዙልሕጃ፣ ኣላህ ስብሓነሁ ወተዓላ የውመ ነሕር ወየውመ ዓረፋ፣ ወዚ ኩሉ እዚ ለይለቱል ቀድር ኸይሩ ሚን ኣልፊ ሸህር። እዚ እንታይ እዩ? መዓልቲ ኮይኑ፣ ግን እቲ መዓልቲ እቲ እንተ ደኣ ዋፊቑ እቲ ኣዕማል ሳልሕ እንታይ ይኸውን? ተዓጻጸፈ። ኣላህ ስብሓነሁ ወተዓላ እቲ ኣዕማል ቁሩብ ንገብሮ ብዝተዓጻጸፈ ደረጃ ወይ ከዓ ኣጅር ንረኽበሉ። ስለዚ እዚ ረመዳን እዚ ከዓኒ ካብቲ ሓደ ኣስላማይ ክዕጠቐሉ ዘለዎ፣ ከምዚ ኣዴታት ኣብ ዝሃለዋ ሃሌን ረቢ ዕምረን ዘለዋ ረቢ ዕምረን የንውሓዮ ክንርኢ እንከለና ወይ ከዓ ከም ሕብረተሰብ ከም ከዓ ክትዓቢ እንከለኻ ኣብ መርዓ ኣደ እንተ ደኣ ናይ ጓላ መርዓ ኣትይዋ ወይ ከዓ ኦኬዥን መጺእዋ እንታይ ትገብር? ድግድገ ትዕጠቕ። እዚ እንታይ ማለት እዩ? እንታይ የርእዮ ኣሎ? ያኒ ኣነ ኣለኽዎ ነዚ ጉዳይ እዚ ሲ ናተይ ጉዳይ እዩ። ያኒ ብምሉእ ተበጋስነት፣ ተወፋይነት ወኸዓ ሬዲ ዝመጸ መጺኡ ሲ ከብሎ እየ፣ ያኒ ክሰጉሮ እየ። ብኩሉ ያኒ ባዕለይ ኣለኽዎን ከምኡ ንምባል እዩ እቲ ያኒ ድግድገ ምዕጣቕ፣ ያኒ ሽድል ሚእዘር ይበሃል ብዓረብ። ስለዚ እዚ ወርሒ እዚ ክመጻና እንከሎ ከዓኒ ናተይ ኢልና እዚ ወርሒ እዚ ንኸስበሉ፣ ካብ ምግቢ ዝቕልለሉ፣ ቅያሙ ጠጠው ዝብለሉ፣ ቁርኣን ናተይ ዝተዓጻጸፈሉ ኢልካ ነዚ ጉዳይ እዚ ብሓጎስ ብድልየት እዚ ተገዲድካ ከይኮነስ እዚ ያኒ ፍትወት ካብ ልብኻ ጌርካ፣ ረመዳን ይመጽእ ኣሎ ኢልካ ደስ እንዳበለካ እዚ ክትቅበሎ እንከለኻ ሃዛ መጥሉብ፣ ከምኡ ክንከውን እዩ ዘለና። ንምንታይ? ዝበለጸ ግዜ ዝበለጸ ኣጅር ኣላህ ስብሓነሁ ወተዓላ ስለ ዝገበረ። የቁሉ ላሁ ዐዘ ወጀል ፊ ሙሕከሚ ተንዚሊ፣ ያ ኣዩሃ ለዚነ ኣመኑ ኩቲበ ዐለይኩም ስያሙ ከማ ኩቲበ ዐለ ለዚነ ሚን ቀብሊኩም ለዐለኩም ተተቁን ኣያመን ማዕዱዳት። ኣላህ ስብሓነሁ ወተዓላ እንታይ ይብል? ኣላህ ስብሓነሁ ወተዓላ፣ ያ ኣዩሃ ለዚነ ኣመኑ ኩቲበ ዐለይኩም ስያም ከማ ኩቲበ ዐለ ለዚነ ሚን ቀብሊኩም ለዐለኩም ተተቁን። እዚ ስያም እዚ ንዓኹም ጥራሕ ኣይኮነን፣ ንዓኹም ጥራሕ ኣይኮነን። እቲ ጥሜት ይኹን፣ እቲ ጽምኣት ይኹን፣ እቲ ድኽመት ይኹን ብኣኹም ኣይኮነን ተጀሚሩ። በል ቅድመኹም ዝነበሩ ከማን ነይሮሞ እዮም። እዚ ስያም እዚ ነይርዎም እዩ። ንኻልእ ከ ኣይኮነን። ክትደኽሙ ኣላህ ስብሓነሁ ወተዓላ ኣይደልየናን እዩ። ክንጠሚ ኣላህ ስብሓነሁ ወተዓላ ኣይደልየናን እዩ። እንታይ ደኣኒ ክንኸስብ? ስያም ምስ ንገብር ነብስና ካብቲ ሸሃዋት፣ ካብቲ ዝለመደቶ፣ ካብቲ ከተቕልል እንከላ፣ ከተጉድል እንከላ፣ ካብቲ ድስተ ይኹን ካብቲ ዝብላዕ ይኹን ከተብል እንከላ፣ ምስ ረባ ክትቐርብ እንከላ፣ እቲ ዓቕሊ እንታይ ክገብር ይጅምር? ክፍክር፣ ትኽክል ዝኾነ ኣተሓሳስባ ክሓስብ ይጅምር። ወቲ ቀልቢ ከኣኒ የተሓረክ፣ ይንቀሳቐስ፣ ናብ ፈጣሪኡ ይውጃህ። ምግቢ ክውሕድ ከሎ፣ እቲ መስተ ክትቀልል ከሎ፣ ካብቲ ሓላል ነገር ኣላህ ስብሓነሁ ወተዓላ ዝኣዘዘልካ ክትቁጠብ እንከለኻ ወይ ከዓ ነብስኻ ክትኣስራ እንከለኻ፣ እቲ ልቢ እንታይ ይኸውን? ይንቀሳቐስ እሞ ነቲ ፈጣሪኡ፣ ነቲ ኣላህ ስብሓነሁ ወተዓላ ዝፈጠሮ ናብኡ ገጹ ሙሉእ ብሙሉእ ኣቴንሽን ናቱ ክገብር ይሕግዞ እዚ ስያም እዚ። ስለዚ ካብቲ ጥሜትን ካብቲ ጽምኣትን እንታይ እዩ ዝደሊ ኣላህ ስብሓነሁ ወተዓላ ንሕና ክንከስብ? ለዓለኩም ተተቁን፣ ረቢ ፍርሃት ክንገብር። እቲ ፍርሂ ናይ ረቢ ሃዋ እሱ እዩ እቲ ኣስል፣ እቲ ሪዛልት ወይ ከዓ እቲ ፍሩት ናይ ስያም እንታይ እዩ? ተቕዋ እዩ። ተቕዋ ከዓ የቁሉ ኣህለል ዕልም እምቲሳል ኣዋሚርሂ ወጅትናብ ነዋሂህ፣ ኣን ተጅዓል ውቃያ በይነከ ወበይነ ናር ብእምቲሳል ኣዋምሪላሂ ወጅትናቢ ማ ነሃሁ ላህ። የቁሉ ኣነ ኣህለል ዕልም እንታይ ይብሉ? ተቕዋ ክነግሩ ከለዉ ወይ ከዓ ክዕልሙ ከለዉ ወይ ከዓ ክሸርሕዎ ከለዉ ተቕዋ እንታይ ይብሉ? ተቕዋ ማለት እንታይ እዩ? ኣብ መንጎ ሓደ ሰብን ኣብ መንጎ ጀሃነምን፣ ኣብ መንጎ ሓደ ሰብን ኣብ መንጎ ናር እንታይ ይገብር? መከላኸሊ፣ ንኸይኣቱ መከላኸሊ። እቲ መከላኸሊ ኸ እንታይ እዩ? እምቲሳል ኣዋምሪላህ ወጅትናቢ ማ ነሃሁ ላህ። እቲ ኣላህ ስብሓነሁ ወተዓላ ዝበሎ ክንገብር ወኣላህ ስብሓነሁ ወተዓላ ተኸልከሉ ዝበለና ኸዓ ክንክልከል። ሃዛ ሁወ ተቕዋ። ስለዚ ኣብ ስያም እቲ ዝድለይ መጀመርያ እቲ ሪዛልት ናይ ስያም እንታይ እዩ? ተቕዋ እዩ። ሓደ ሰብ ፍርሃት ናይ ረቢ ክገብር። ፍርሃት ናይ ረቢ ኸ እንታይ ማለት እዩ? ሙሉእ ብሙሉእ ረቢ ዝበለካ ክትገብር፣ ረቢ ኣይትግበሮ ተኸልከሎ ዝበለካ ከዓኒ ክትኽልከል። እዚ ብሕፅር ዝበለን ዓብዪ ዝኾነ ማዕና ዘለዎን ዲቴይል ዘለዎን ተቕዋ እዚ እዩ። ረቢ ዝበለካ ክትገብር፣ ረቢ ከዓ ተኸልከል ዝበለካ ክትኽልከል። ስለዚ ኣያመን ማዕዱዳት፣ ፈመን ካነ ሚንኩም መሪዳን ኣው ዓላ ሰፈሪን ፈዕደቱ ሚን ኣያሚን ኡኸር ወዓላ ለዚነ ዩጢቁነሁ ፊድየቱን ጠዓሙ ምስኪን ፈመን ተጠወዐ ኸይረን ፈሁወ ኸይሩን ለህ ወኣን ተሱሙ ኸይሩን ለኩም ኢን ኩንቱም ተዕለሙን። ሸህሩ ረመዳን ኣለዚ ኡንዚለ ፊሂ ልቁርኣን ሁደን ሊናስ ወበይናት ሚነል ሁዳ ወልፉርቃን ፈመን ሸሂደ ሚንኩም ሸህረ ፈልየሱምህ ወመን ካነ መሪዳን ኣው ዓላ ሰፈሪን ፈዕደቱ ሚን ኣያሚን ኡኸር ዩሪዱ ላሁ ቢኩም ልዩስረ ወላ ዩሪዱ ቢኩም ልዑስር ወሊቱክሚሉ ልዕደተ ወሊቱከቢሩ ላሃ ዓላ ማ ሃዳኩም ወለዓለኩም ተሽኩሩን። እዚ ኣያት ኣልቁርኣንያ ኣላህ ስብሓነሁ ወተዓላ ብዛዕባ ረመዳን ክገልጸልና ከሎ፣ እዚ ኩሉ ዝገበርና እቲ ስያም ንዓኹምን ንቅድመኹምን ዝነበረ እዩ። እንታይ ማለት እዩ? የጸናንዓና ኣሎ። ያኒ ንበይንኻ ሓደ ሓደ ግዜ እንታይ ይብል ዘረባ ኣሎ ሲ፣ ካብ ንበይንኻ ምስ ጀማዓ ሽግር ሲ ዳርጋ ገዓት፣ ያኒ ከምኡ ዓይነት ዘረባ ኣላ። ያኒ ኣብ ሽግር ንበይንኻ ክኸውን ከሎ የስቁል ዓለይክ፣ ያኒ እንታይ እዩ ንበይነይ ድዩ ኢልካ ቁሩብ ክትሽገር ወይ ከዓ ቃልኻ ክጸበካ ይኽእል ይኸውን። ንኩሉ ሰብ ክኸውን ከሎ ወይ ከዓ መጅሙዓ ክኸውን ከሎ እቲ ጉዳይ እንታይ ይኽፍፈልካ። ኦ ንዓይ ጥራሕ ኣይኮነን ንኩሉ እዩ። ከምዚ ሕጂ ዘሎ ሰብ ኣብ ገዝኡ ዘሎ ንበይኑ ሓደ ሰብ ኮፈል እንተትበሃለ ወይ ከዓ ብሙሉእ ሃገራት ኮፍ ኢሎም እዮም ዘለዉ፣ ኣብ ገዝኦም እዮም ዘለዉ። እቲ ጉዳይ ከቢድ ወላ እንከሎ ንኩሉ ክበሃል ከሎ ግን እንታይ እዩ ይቀልል፣ ነቲኣ ነፍሲ ክትቅበሎ ይቀለላ። ስለዚ እቲ ስያም ከዓ ንዓና ጥራሕ ኣይኮነን፣ ቅድመና ዝነበሩ እውን ስያም ነይርዎም እዩ። ስያም ነይርዎም እዩ። እቲ ስያም ከዓ እንታይ እዩ ናቱ መጨረሻ ፈድሊ ናቱ? ሓደ ሰብ ያኒ ኣላህ ስብሓነሁ ወተዓላ ካብቲ ሓዲስ ቁድሲ ዝበለና ክንሪኦ ኢና እንሻኣላህ። ያኒ ለይሰ ሊላሂ ሓጀተን ኣን የضዕ ጠዓመሁ ወሸራበሁ። ረቢ ስብሓነሁ ወተዓላ እንታይ እዩ ናትና ጥሜት ወይ ከዓ ናትና ጽምኣት ኣይደልዮን እዩ። እሱ እንታይ እዩ ዝደሊ ኣላህ ስብሓነሁ ወተዓላ? እቲ ተቕዋ እዩ። ለን የናለ ላሃ ልሑሙሃ ወላ ዲማኡሃ ወላኪን የናልሁ ተቕዋ ሚንኩም። ኣብቲ ሓጅ ከማን ክንሓርድ እንከለና እቲ ዝሕረድ እቲ ደምን እቲ ወይ ከዓ እቲ ስጋን ረቢ ስብሓነሁ ወተዓላ ገኒዩን ወላ ሓንቲ ኣየድልዮን እዩ። ግን እቲ ኣምር ክትገብር እንከለኻ፣ እቲ ተባሃልካዮ ግበር ክትበሃል ከለኻ፣ እዚ እንታይ የርእዮ? እቲ ናትካ ዕቡድያ የርእዮ፣ እቲ ናትካ ባርያ ምዃንካ፣ ደሓር ተቐባሊ ትእዛዝ ምዃንካ። እቲ ትእዛዝ ናይ ረቢ ስብሓነሁ ወተዓላ እንተ ደኣ ተቐቢልካ፣ that is a sign of እንታይ እዩ? እስኻ ሙእሚን ኢኻ፣ ንስኻ ተቕዋ ኣለካ፣ ሸዓኢር ኣለካ፣ ተኽብር ኢኻ ከምዚ ግበር ክትበሃል ከለኻ። ስለዚ ካብቲ ስያም፣ ካብቲ ሓደ ስያም ትኸልከሎ ዝበለና ካብቶም ሓደ ሰለስተ ዓበይቲ ሩኩን እንታይ እዩ? ካብ መስተን ካብ ምግብን ካብ ምስ ሰበይትኻ ምድቃስን ወይ ከዓ ንዖም ዝትክእ፣ ንምግቢ ዝትክእን ወይ ከዓ ንምግቢ ንመስተ ዝትክእን ካብኦም ጠቕሊልካ ጠጠው ክትብል፣ እዚ እንታይ እዩ? ኣላህ ስብሓነሁ ወተዓላ ትእዛዝ ስለ ዝገበረልካ ንዕኡ ተኣዚዝካ ከዓኒ ናቱ ተግባር ክትገብር እንከለኻ እንታይ እዩ ዘርእየካ እዚ? ኣላህ ስብሓነሁ ወተዓላ ጥሜት ናትካ ወይ ከዓ ናትካ ጽምኣት ኣይኮነን ደድልዮ። እንታይ ደኣ እዩ? ተናሉ ተቕዋ። ኣላህ ስብሓነሁ ወተዓላ ተቕዋ ክንገብር ንሕና ንዕኡ ክንፈርሕ ትእዛዙ ከነኽብር በዚ ኤክሰርሳይዝ ጌርና ነዚ ወርሒ ወይ ከዓ 29 መዓልቲ ከምዚ ዓይነት ፕራክቲስ ዝገበርካሉ ንኻልእ ግዜታት ክትኸደሉ ክትመሃረሉ። ብኻልእ ደረጃ ነቲኦም ኣብ ኩሉ ኩርናዕ ዓለም ዝርከቡ ጥሙያት ኣሕዋት፣ ምግቢ ዘይብሎም፣ ዝተሸገሩ፣ እስኻ ጠሚኻ ክትውዕል እንከለኻ ንዕኦም ክትዝክር፣ ንዕኦም ክትዝክር፣ ነቲኦም ያኒ ሙሉእ ምግቢ ዘይብሎም፣ ከም ድሌቶም ምግቢ ክረኽቡ ዘይክእሉ፣ ኣብ ዝደለይዎ ዝስተይ ነገር ክረኽቡ ዘይክእሉ ሰባት ከዓ ንዕኦም እንዳዘከርካ እቲ ልብኻ ረቂቑ እንታይ ትኸውን፣ ንዕኦም ኣብ ንምዝካር ዘኪርካ ከዓ ብዘለካ ክትሕግዝ፣ ብዘለካ ክትሕግዝ። ጀነራሊ ኣብ ምንታይ ይምለስ ኣሎ? ኣብቲ ተቕዋ ማለት እዩ። ተቕዋ ዘለዎ ሰብ ኩሉ ግዜ እንታይ እዩ? ነቲ ዘይብሉ ይርሕመሉ፣ ነቲ ዘይብሉ ይረድኦ፣ መልሓሱ ካብቲ ሕማቕ ይኽልከል፣ እቲ ጽቡቕ ነገራት ቀዳማይ ይርከብ። እዚ ተቕዋ። ስለዚ ስያም ከለኻ እዚ ትምህሃር ወይ ከዓ እዚ የውርሰካ እቲ ስያም። እንተ ደኣ እዚ ዘየውርሰካ ኮይኑ እቲ ስያም፣ ከምቲ እቲ ሰላት ከዓኒ ካብቲ ፋሕሻ ወልሙንከር ዘይተኸልክለካ እንድሕር ኮይና እታ ሰላት ጎደሎ ኣለዋ ማለት እዩ። ጎደሎ ኣለዋ፣ ቼክ ትገብራ ኣለካ እታ ሰላትካ። ስለዚ እቲ ስያም ከዓ ከምኡ፣ ስያም ኮንካ ሓራም እንተ ደኣ ዘይትገድፍ ከንካ፣ ሕሜት እንተ ደኣ ዘይትገድፍ ከንካ፣ ሸሃደቱ ዙር፣ ያኒ ብሓሶት ምስክር እንተ ደኣ ትምስክር ኮንካ፣ እዚ ኩሉ እዚ እቲ ስያም ናትካ እንታይ እዩ ዘባላሽውን ካብ እቲ ኣጅሪ ዘጉድልን እዩ። ስለዚ ሓደ ሰብ ምግቡን መስትኡን ካብ ሓላል እኳ ክገድፍ እንከሎ፣ ነቲ ሓራም ኣውላ፣ እቲ ሓራም ኣውላ ክንገድፍ። እቲ ሓሜት፣ ኤኒወይስ፣ ሓሜት ሓራም እዩ። ኣብ ረመዳን ይኹን ኣብ ገይር ረመዳን፣ ኣብ ረመዳን ሞር እንታይ ይኸውን? እቲ ሓራም ናቱ ይዛይድ። ስለዚ ኣብ ስያም እንከለኻ እንታይ እዩ? ካብ ኩሉ ክንጥንቀቕን ክንርሕቕን ይግባእ። ስለዚ ለዓለኩም ተተቁን። እዚ ተቕዋ እዚ እንታይ ይብሉ ዑለማ? ኣብ መንጎኻን ኣብ መንጎ ጀሃነምን እንታይ ክትገብር? ወቃያ ክትገብር፣ መከላኸሊ ክትገብር። ብምንታይ? ብእምትሳሊ ኣዋምሪላህ፣ ኣላህ ስብሓነሁ ወተዓላ ብምእዛዝ፣ ተግባሩ ብምትግባር፣ ተኸልከሉ ብዝበለና ከዓኒ ብምኽልካል። እዚ እንታይ እዩ? ተቕዋ የቁሉነ ኣህለል ዕልም። ብምቕጻል እቲ ፈዳኢል ናይ ረመዳን፣ ፈዳኢል ናይ ረመዳን እዚ ኢልካ ኣይውዳእን እዩ። ወላኪን ሓዲስ መጺኡ ዘሎ እንሻ ኣላህ ካብቲ ሓደ ጥቕምታት ናይ ረመዳን እንታይ እዩ? ፈትሕ ኣብዋብ ኣልጀና ወቀልቅ ኣብዋብ ኒራን። ካብቲ ሓደ እቲ ዝዓበየ ፈዳኢል ናይ ረመዳን፣ ኣብ ረመዳን ክቐርብ እንከሎ፣ ክኣቱ እንከሎ፣ እቲ መዓጹ ናይ ጀሃነም፣ ወነዑዙ ቢላህ፣ ረቢ ካብኣ ይርሕቐና፣ ካብኣ ንዓናን ንስድራ ቤትናን ነቦታትናን ነዴታትናን ወሳኢር ልሙስሊሚን ኩሎም ካብዚ ሓዊ ናር እዚ ከቢድ ዝኾነ፣ ካብኡ እዚ ባብ እዚ ይዕጾ፣ እዚ መዓጹ ናይ ጀሃነም ይዕጾ። ወከዛሊክ እቲ ናይ ጀና ኣብዋብ ከኣ ይፍታሕ። እንታይ ኢሎም ዑለማ እዚ ክዛረቡ እንከለዉ፣ ሊረቕባ፣ ነቲ ጽቡቕ ዝሰርሕ ምእንቲ ሞር ኣብኡ ከጅተሂድ ምእንቲ፣ ነዚ ኦሬዲ ባብ ተኸፊቱ ኣሎ፣ እጅተሂድ በየናይ ባብ ክትኣቱ። ወቲ ጀሃነም ከኣኒ ተዓጽዩ ኣሎ፣ እንሻ ኣላህ እንታይ ግበር፣ ካብቲ ሓራም ነገር እንታይ ግበር፣ ተቆጠብ። ስለዚ የቁሉ ነቢ ዓለይሂ ሰላቱ ወሰላም ፊ ሓዲስ፣ ነዓም፣ رواه، أخرجه الترمذي وابن ماجه وصححه شيخ الألباني رحمه الله. يقول: فعن أبي هريرة عن النبي صلى الله عليه وسلم أنه قال: إذا كان أول ليلة من شهر رمضان صفدت الشياطين. ሓደ ካብቲ ጥቕሚ ረመዳን ክመጽእ እንከሎ ሸያጢን ኩሎም እንታይ ይኾኑ? ይእሰሩ። ስለዚ በይንኻ ተሪፍካ ኣለኻ ማለት እዩ፣ ራስ ብራስ ምስ ነብስኻ። ስለዚ ንስኻ ነብስኻ ባዕልኻ እንተ ደኣ ደይተሕምቓ ኾንካ፣ ኤጌን ሽግር ኣለካ። ስለዚ ሸይጣን የብልካን ኣብዚ። ሸይጣን ኩሉ ግዜ እንታይ ይገብረካ እዩ? ያኒ ኸቢር እዩ። He is very experienced። ካብ ሰይድና ኣደም ጀሚሩ ክንደይ ሰብ ደጥፈአ፣ ክንደይ ሰብ ደጋገየ፣ ክንደይ ጥዑያት ዘጋገየ፣ ክንደይ ነገር መሻክል ዝገበረ። ንምንታይ? ምስኡ መጅሙዓ ገይሩ ንጀሃነም ክኣቱ ስለ ዝደሊ ሸይጣን፣ ወነዑዙ ቢላህ። እዚ ከይድ ናይ ሸይጣን፣ እቲ ዳንጀር ዝኾነ እዚ ተዓጺልካ ኣሎ። ስለዚ እንታይ ከምዚኣ ዝበልክዋ፣ ያኒ ራስ ብራስ ምስ ነብስኻ ኢኻ ዘለኻ ኣብ ረመዳን ማለት እዩ። ስለዚ እንሻኣላህ ቀሊል ይኾነልካ ማለት እዩ። ስለዚ ሸያጢን ይእሰሩ። ብምቕጻል፣ ወመረደት ጅን፣ እዚኦም ኩሎም ሸያጢን ጅን ኩሎም ይእሰሩልካ። وغلقت أبواب النار فلم يفتح منها باب، وفتحت أبواب الجنة فلم يغلق منها باب، وينادي مناد كل ليلة: يا باغي الخير أقبل، ويا باغي الشر أقصر، ولله عتقاء من النار، وذلك عند كل ليلة. سبحان الله። ሓንቲ ባብ ናይ ጀሃነም ኩላ ትዕጾ፣ ኩላ ትኽፈት ነገር የላን፣ ኩላ ተዓጽያ። ጀና ከዓኒ ኩለን ኣብዋብ ናይ ጀና ከኣ ይኽፈታ ኢሎም ነቢ ዓለይሂ ሰላቱ ወሰላም። ወደሓር ከዓኒ ኣንታ ጽቡቕ ደላይ ተቐላጠፍ፣ ኣብዝሕ ካብቲ ጽቡቕ። ኣንታ ቁርኣን ብዙሕ ትፈቱ፣ ኣብዚ ወርሒ እዚ ሞር ቅራእ። ኣንታ ሰደቃ ትገብር፣ ኣንታ ትፈቱ፣ ሞር ኣብዚ ወርሒ እዚ ሰደቃ ኣውጽእ። ኣንታ ኣሕዋት ተባኢሶም ከተተዓረቕ ደስ ዝብለካ፣ ጽቡቕ ናይ ሰባት ክትርኢ ደስ ዝብለካ፣ ማሻኣላህ፣ እጅተሂድ ኣብዚ ወርሒ እዚ። ደውል፣ ናብቲ በል፣ ናብቲ በል፣ ዝበለጸ ግበር ኣብዚ ወርሒ እዚ። ኸይር ዝደሊ ሰል፣ ያዕኒ ሞር ግበር፣ ኣቅብል። وباغي الشر أقصر፣ ኣንታ ሕማቕ ትደሊ፣ እዚ ወርሒ እዚ ፕሊስ ይኣኽለካ። እዚ ዓመት ሙሉእ ያዕኒ ምስ ነብስኻ ዝተዓብካ፣ ንፋሚልኻ ዘትዓብካ፣ ንኣሕዋትካ ዘትዓብካ፣ ንነብስኻ ዘትዓብካ፣ ንጎረቤትካ ዘትዓብካ፣ ኣንቲ ንመሓዛኺ ዘትዓብኪ፣ ንኣዝማድኪ ዘትዓብኪ፣ ንኹሉ ዘትዓብኪ፣ ሕጂ እንታይ ክግበሪ? ያኺ ጀስት ስሎው ቁሩብ፣ ያዕኒ እንታይ ግበሪ? ያዕኒ ፍሬኖ ሓዝ፣ ፍሬኖ ሓዝ። እዚ ወርሒ እዚ ናቱ ኣይኮነን። እዚ ወርሒ እዚ ናይ ሕሜት ኣይኮነን። እዚ ወርሒ እዚ ናይ ሙቪስ ኣይኮነን። እዚ ወርሒ እዚ ናይ ሙሰልሰላት ኣይኮነን። እዚ ወርሒ እዚ ናይ ባእሲ ኣይኮነን። እዚ ወርሒ እዚ ናይ ሕማቕ ነገራት ኩሉ ብዝከኣለካ መጠን፣ ኣብ ኩሉ ዓመት ሓራም እንድዩ፣ ግን ኣብዚ ወርሒ እዚ ከዓ ዝከኣለካ እንታይ ግበር? ኣጉድሎ፣ ኣጉድሎ ካብቲ ሕማቕ ነገር። ፕሊስ ኮንትሮል ንግበር ነብስና። እቲ ሕማቕ ወላ ነብስኻ ትድለዮ ወላ ትኣዝዝካ እንታይ ግበራ? ኮንትሮል ግበራ። ረመዳን እዩ ዘሎ እንዳበልካ በዚ ኤክሰርሳይዝ ጌርካ እንሻኣላህ በዚ ተመሪሕካ ንዓመት ሙሉእ እንሻኣላህ በዚ ጽቡቕ ጠባይ ክትወጻሉ ካብዚ ረመዳን እዚ ኤክሰርሳይዝ ንግበር እንሻኣላህ። ብምቕጻል ኣብ ኩሉ ለይላ ዑተቃ ኣለዎ ኣላህ ስብሓነሁ ወተዓላ። ስብሓነላህ። ያ እቲኣ እንታይ እያ? ወናሕኑ ኑደንድን ኢሎም ነቢ ዓለይሂ ሰላቱ ወሰላም ሓዲስ ሙዓዝ፣ ሓዲስ፣ ያኒ ሓደ ኣዕራቢ መጺኡ ነቢ ዓለይሂ ሰላቱ ወሰላም እንታይ ኢልዎም? ያ ረሱለላህ፣ ኣነሲ እቲ ዱዓ ናትካ፣ ኣነ እቲ ዱዓ ናትካሲ በዚሑኒ፣ ኣይሓፈዝክዎን። ያኒ ደንደነትከ ወደንደነ ሙዓዝ። ሙዓዝ ከዓ ካብቶም ዑለማ ሰሓባ ዝነበረ እዩ ረዲየላሁ ዓንሁ። ኣነ ኣይፈልጦን እየ፣ ሰይድና ሙዓዝ ዝብልዎ ዱዓ ብዙሕ እዩ። ኣነ ግን ኣይፈልጥን እየ። ኣነስ ኢዚ ፐርሰን እየ፣ ወላ ሓንቲ የብለይን። ንእሽተይ፣ ወላ ሓንቲ። እንታይ ትፈልጥ ኢሎሞ ነቢ ዓለይሂ ሰላቱ ወሰላም። እንታይ ትብል ኢሎሞ? اللهم إني أسألك الجنة ونجني من النار وأعذني من النار። ኣንታ ረቢ ጀና እትወኒ ወካብ ጀሃነም ከ ኣድሕነኒ። يقول النبي عليه الصلاة والسلام: ونحن ندندن، يعني ندندن حولهما። ንሕና እኮ እዚ ኩሉ ዱዓ ንገብሮ፣ እዚ ኩሉ ነብሎ ኣብአን ኢና ሰርኩሌት ንገብር። እንታይ ማለት እዩ? መጨረሻ ንደልዮ ኣነ ንስኻን ንስኽን ጀና ክንኣቱ፣ ካብ ሓዊ ጀሃነም ከዓኒ ኣላህ ስብሓነሁ ወተዓላ እንታይ ክገብረና? ከርሕቐና። ስለዚ ኣብዚ ረመዳን እዚ ኤቭሪ ሲንግል ናይት ናይ ጀሃነም ዝተባህሉ ሰባት እንታይ ኣለዉ? ዑተቃ ኣለዉ፣ ፍሪ ዝብሎም ኣላህ ስብሓነሁ ወተዓላ። ስለዚ እንሻኣላህ ካብኣቶም ክንከውን እንታይ ክትኸውን ኣለካ? ኣብቲ ላይን ክትጸንሕ ኣለካ ማለት እዩ። እቲ ኣስባብ ንዕኦም ዘግብር ነገር ክትገብር ኣለካ ማለት እዩ። ካብኡ ሓደ እንታይ እዩ? ስያም እዩ። ካብኡ ሓደ እንታይ እዩ? ኢኽላስ እዩ። ካብኡ ሓደ እንታይ እዩ? እዚ ኩሉ ዝግበር ኣብ ረመዳን ይኹን ኣብ ገይር ረመዳን፣ እቲ ብንያ፣ ብተውባ፣ ብኢናባ ክትኣትዎ እንከለኻ፣ እዚ ረመዳን እዚ ቅያም ክትገብሮ እንከለኻ፣ من صام رمضان إيمانا واحتسابا غفر له ما تقدم من ذنبه። ነቢ ዓለይሂ ሰላቱ ወሰላም ከም ዝበሉና፣ "من قام ليلة القدر غفر له ما تقدم من ذنبه።" ስለዚ ኣብኡ ክንርከብ ኣለና። ያ ጀማዓ፣ እዚ ረመዳን እዚ ከም ዝበልክዎ፣ "يا باغي الشر أقصر።" እዚ እቲ ሕማቕ ትደሊ፣ "يا باغي الشر أقصر"፣ ነዓም፣ ያኒ ጠጠው በል። ስለዚ እዚ ረመዳን እዚ እንታይ ሚንስ ክኾነና ናብቲ ዕጥቂ ሚነናር። ስለዚ ቢ ሬዲ፣ ቅድሚ ምእታውካ ቶባ፣ እቲ ዝነበረካ ሕማቕ ኣመላት ጠጠው ብሎ። ካብ ሕጂ ኤክሰርሳይዝ ግበር፣ ፕራክቲስ ግበረሉ። ብድልየትን ብፍቕርን እዚ ወርሒ እዚ ንቀበሎ እንሻኣላህ። ስለዚ ኣብቲ ረመዳን ኣብ ኤቭሪ ሲንግል ናይት እንታይ ኣለዎም? እዚ ሓዲስ እዚ ከዓ ከም ዝረኣናዮ ሰሓው ሸኽ ኣልባኒ ወእብኒ ማጃ ወትርሚዚ ረሒመሁሙላህ። يقول: "وإنما تفتح أبواب الجنة في هذا الشهر لكثرة الأعمال الصالحة وترغيبا للعاملين، وتغلق أبواب النار لقلة المعاصي من أهل الإيمان، وتصفد الشياطين فتقول: فلا يخلصون إلى ما يخلصون إليه في غيره من الأيام والشهور." ስለዚ እቲ ጀና ዝኽፈተሉ እንታይ እዩ? ሞር እንታይ እዩ ክንጓየ ምእንትን እቲ ኣዕማል ሳሊሓ ክንገብር፣ እቲ ጀሃነም ከዓ እቲ ኣህለል ኢማን እቲ መዓሲ ናቶም ከጉድሉ ወይ ከዓ ኣብቲ ወርሒ እዚ ከዓ ስለ ዝጎድል፣ እንታይ እዩ ይዕጾ እቲ ኣብዋብ ኒራን። እቲ ሸይጣን ከዓኒ ናብትን ናብትን ከየብለና፣ ከይውስውሰና፣ ከየጋግየና ኣላህ ስብሓን ወተዓላ። ስለዚ እንታይ እዩ? ያኒ ኣመቻችልና ኣሎ ኣላህ ስብሓን ወተዓላ። ስለዚ ስኻን ነብስኻን እንታይ እያ ተድልየካ ሕጂ? ስትሮንግ ዝኾነ ዓዚማ፣ ስትሮንግ ዝኾነ ንያ፣ ተውባ፣ ኢናባ ጌርካ እዚ ወርሒ እዚ ብሓጎስ፣ ብጥሚእናን፣ ብዘይ ምጭናቕ፣ ገለ ገለ ሰብ ክትሪኦ ከለኻ፣ "ስያም መፂኡ ኣሎ፣ ከመይ ጌርና ኢና ነሕልፎ? ከመይ ገና?" ላ፣ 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 ላ። ብተሓጎስ፣ ብድልየት፣ ብሙሉእ ልብኻ ተቐቢልካ እዚ ረመዳን እዚ ብዝከኣለካ መጠን ጽቡቕ ሰሪሕካ፣ ብዝከኣለካ መጠን ካብ ሕማቕ እንድሕር ርሒቕካ፣ ኣላህ ስብሓን ወተዓላ ካብቲኦም ዑተቃ ዝኾኑ ኣብ ኩሉ ለይላ ካብኦም ክገብረና እንሻኣላህ ንምነ። የቁል፣ ካብቲ ሓደ ናይ ረመዳን እንታይ እዩ ብልጫታት? ከትረት ኣብዋብ ኣልመቕፊራ። መቕፊራ ባብ ይበዝሓልና እዩ ኣብ ረመዳን። ኣብ ረመዳን እቲ ሚንስ ናይቲ ወንጀላትና፣ ወንጀል ብዙሕ እዩ ያ ጀማዓ፣ ብዙሕ እዩ። ለው ኣላህ ስብሓን ወተዓላ እንታይ እዩ ተተሓታተና ሓንቲ ብሓንቲ እንድሕር ሓሲቡና ካብዚኣ ናብዚኣ ክትኸይድ ኣይትኽእልን ኢኻ። ግን ኣላህ ስብሓን ወተዓላ ያኒ ካብ ኣዴታትና ንላዕሊ ረሒም ዝኾነ በቲ ባሮት ናቱ እንታይ ይገብረልና? ሚንስ ይገብረልና፣ ያኒ ኦኬዥንስ ይገብረልና፣ ብዝተፈላለየ ኣጋጣሚታት ይገብረልና። ሓደ ካብቲ ረመዳን ንመቕፊረቱ ዝኑብ ረመዳን እዩ። የቁል تكثر في رمضان فرصة العبد لنيل المغفرة الله سبحانه وتعالى. وقد ذكر النبي صلى الله عليه وسلم بعض الأعمال الجليلة التي ينال بها العبد مغفرة ذنوب. فعن أبي هريرة قال: قال رسول الله صلى الله عليه وسلم: من صام رمضان إيمانا واحتسابا غفر له ما تقدم من ذنبه. وزاد الإمام أحمد في مسنده: وما تأخر. قال الحافظ ابن حجر: قد وقعت هذه الزيادة، حديث عبادة بن الصامت عند الإمام أحمد من وجهين وإسناده حسن. المهم، حديث، نعم، حديث أخرجه الإمام البخاري ومسلم. يقول النبي عليه الصلاة والسلام: من صام رمضان إيمانا واحتسابا غفر له ما تقدم من ذنبه. وهذا المشهور، እዚ ما تقدم من ذنبه، وضعفه ما تأخر، كما يقول الشيخ ابن عثيمين رحمه الله. المهم، እዚ ዘንቢኻ ይቕፈረልካ፣ ዝገበርካዮ ዘንቢ ይቕፈረልካ። እንታይ እንተ ደኣ ጌርካ? إيمانا واحتسابا። እንተ ደኣ ጼምካ፣ ክትጾሞ እንከለኻ ግን ክልተ ሸርጥ ክተማልእ ኣለካ። إيمانا واحتسابا። ብረቢ ስብሓንሁ ወተዓላ ኣሚንካ፣ እቲ ስያም ከኣ ፈርድ ምዃኑ ኣሚንካ። ንምንታይ? ኣብ ቁርኣን መጺኡ ኣሎ። ቁርኣን ከኣኒ ንዕኡ ክትኣምን ፈርድ እዩ። ንዕኡ ክትሰደቕ ዋጅብ እዩ። ስለዚ ኣላህ ስብሓነሁ ወተዓላ እንታይ ኢሉና? يا أيها الذين آمنوا كتب عليكم الصيام። ስለዚ ኣነ ኣሚነ ኣለኹ ያ ኣላህ፣ እዚ ዘረባ እዚ ንዓይ እዩ፣ ንዓይ ይምልከት፣ ኣነ ክጸውም እየ። ጽባሕ ረመዳን እዩ። ንያ ጌርካ እንታይ ክትገብር? እዚ ኢማን እዩ። እዚ ኢማን ዋጅብ ምዃኑ ካብ ረቢ ስብሓነሁ ወተዓላ ብጠሪቕ ነቢ ዓለይሂ ሰላቱ ወሰላም ኣብ ቁርኣን ዝገለጸልና ትእዛዝ ስለ ዝሃበና ኢማን ጌርካ እዚ ስያም እዚ። ሓደ ሰብ ስያም ደስ ክብል መዓት እዩ፣ ብሕልፊ ናይ እስላም ስያም is very healthy። ሕጂ ሲስተም ከማን መጺኡ ኣሎ ይብለካ። ሲስተም መጺኡ ኣሎ፣ እንተ ደኣ ፋስቲን ዝበሃል ኣሎ፣ እንተ ደኣ ካብ ማይን ምግብን ድሕር ደኣ ጼምካ ውዒልካ፣ እዚ ኣጅር የብሉን ኣምዳ ረቢ። ኣጅሪ የብሉን። ንምንታይ? ኢማን የብሉን። ንሕና ንጾሞ ዘለና እንታይ እዩ? امتثالا لأمر الله سبحانه وتعالى። እንታይ ኢሉና? يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون። ስለዚ ሓደ እንታይ እዩ? ከምዚ ነቢ ስ ሰላም إيمانا واحتسابا፣ ኢማን ጌርካ ረቢ ኢሉኒ እዩ። እዚ ቁርኣን እዩ። ቁርኣን ከዓ ምእማን ካብቲ ሓደ እንታይ እዩ? أركان الإيمان እዩ። ስለዚ ሓደ እንታይ እዩ? ብረቢ ስብሓነሁ ወተዓላ ዘረባ ናይ ረቢ ኢልካ ክትኣምን፣ ወቲ ዘረባ ናይ ረቢ ከዓኒ ኣብ ተግባር ክትገብሮ፣ ኣብ ልብኻ ጌርካ ብኣካላትካ ከተተግብሮ፣ እዚ ስያም እዚ إيمانا واحتسابا። ኢሕቲሳብ ከዓኒ ብኡ እንታይ ኣጅሪ ከም ዘለካ ኣሚንካ ብኡ ክትጽዕር። ሓደ ሰብ እዚ እንተ ደኣ ጌርካ ከም ዘለካ እንተ ደኣ ተባሂሉ፣ ሱብሓነላህ፣ ይጎይ፣ ይሰርሕ፣ ይጽዕር። ክንድዚ እንድሕር ጌርካ ክንድዚ ክኽፈል ኢኻ፣ ክንድዚ እንድሕር ጌርካ ክንድዚ ክኽፈል ኢኻ እንድሕር ተባሂሉ፣ ኢሕቲሳብ ይገብር፣ ካልኩሌት ይገብሮ በቲ እሱ ዝጸዓሮ ዝደኸሞ ናቱ እንታይ ምንዳ ወይ ከዓ ናቱ ጀዛእ ክኽፈል። ስለዚ ሓደ ሰብ ከዓኒ ስያም إيمانا واحتسابا፣ ኢሕቲሳብ ከ غفر له፣ እንተ ደኣ ሓደ ሰብ ጺሙ እንታይ ኣለዎ? መቕፊር ኣለዎ። እንተ ደኣ ጺሙ ተቕዋ ናይ ረቢ ስብሓነሁ ወተዓላ እንታይ ይገብሮ? ኣላህ ስብሓነሁ ወተዓላ ይውፍቆ ወይ ከዓ ይረክብ። ስለዚ እቲ ስያም ከዓኒ أمر من الله سبحانه وتعالى እዩ። ስለዚ ነቲኦም ስያም ዝጾሙ ከዓኒ ባብ ረያን ዝበሃል ኣሎ፣ يوم القيامة لا يدخلها إلا الصائمون، إذا دخلوا الصائمون أغلق። ድሕር ደኣ እዚኦም ስያም ዝገብሩ ሰባት እንተ ደኣ ኣትዮሞ በዚ ባብ ረያን ዝበሃል ይዕጾ። ስለዚ ኣነ ካብኦም ክኸውን እየ ኢልካ ነዚ ኣጅር እዚ እንታይ ካልኩሌት ጌርካ ሓሲብካ እንተ ደኣ ስያም ጌርካ እንታይ ናቱ ፈድል? غفر له ما تقدم من ذنبه፣ እቲ ዘንቢ ናትካ ይቕፍረልካ ኣላህ ስብሓነሁ ወተዓላ። ከባኢር፣ ላ፣ ከባኢር እንታይ ኢልና ኩሉ ግዜ? ከባኢር እዚ يحتاج التوبة፣ ተውባ የድልዮ። ከባኢር ማለት شرب الخمر፣ قتل النفس ይኹን፣ زنا፣ أكل الربا፣ نميمة፣ እዚ ኩሉ መቕጻዕቲ ዘለዎ ኣብ ቁርኣን ዝመጸን ኣብ ሱና ሓዲስ ሰሒሕን ዝመጸ መቕጻዕቲ ዘለዎ ወይ ከዓ ኣብ ኣዱንያ ይኹን ኣብ ኣኼራ፣ እንታይ እዩ እዚ? من الكبائر። ስለዚ እዚ እንታይ እዩ? እዚ ተውባ የድልዮ። ተውባ የድልዮ። እቲ ተውባ ከዓ ሽሩጥ ናቱ ከምዚ ኩሉ ግዜ ንሰምዖ ናይ ግድን ጠጠው ክተብል ኣለካ ካብቲ ማዕስያ ዘሎ። ደሓር በቲ ዝገበርካዮ ከዓ ክትጠዓስ ኣለካ። ንዕኡ ንኸይትምለስ ከዓኒ ስትሮንግ ዝኾነ እንታይ ክህልወካ ኣለዎ? ተበጋስነት ክትገብር ኣለካ። ጠጠው ክብል ንኸይምለስ ኢልካ። ደሓር ናይ ሰባት እንተ ደኣ ሓቂ ኮይኑ፣ ካብ ሰባት ዝበላዕካዮ ገንዘብ ተኾይኑ፣ ወይ ካልእ ካልእ እንድሕር ኮይኑ፣ ንዖም ሓቆም ክትመልሰሎም፣ ሊላህ ኢልካ ተገዲድካ ከይኮነሲ፣ ወይ ፈሊስካ፣ ወይ ከዓ ትሰቲ ነርካ እሞ ገንዘብ ስለ ዝወዳእካ ከይኮነሲ፣ ላ ገንዘብ ኣለካ ሊላህ ረቢ ስብሓነ ወተዓላ፣ ወይ ሓሚምካ ይግበር። ኣልሙሂም ንረቢ ኢልካ እንታይ ክትገብር? እቲ ማዕስያ ክትገድፍ። ስለዚ እዚ ተውባ ጌርካ እቲ ማዕስያ ትገድፎ። ስለዚ እዚ ግን ንሪኦ ዘለና እዚ ብምሉኡ እዚ እንታይ እዩ? እቲ ሰቃይር ዘሎ እዩ። እንተ ደኣ ሰቃይር ስኢኑ እቲ ደረጃ ናትካ እንታይ ይገብሮ? ኣላህ ስብሓነ ወተዓላ የዕብየልካ። ስለዚ ሓደ መቕፊራ ዝኑብ እቲ ስያም እዩ። ነቢ ስ ሰለም من صام رمضان إيمانا واحتسابا غفر له ما تقدم من ذنبه። ነዓም። ኣብ ካልእ ሓዲስ يقول النبي عليه الصلاة والسلام من قام رمضان إيمانا واحتسابا غفر له ما تقدم من ذنبه። ومن أجل أسباب مغفرة رمضان قيام ليلة القدر، من قام رمضان إيمانا واحتسابا፣ እዚ ኸዓ ተራዊሕ ማለት፣ من قام رمضان إيمانا واحتسابا غفر له ما تقدم من ذنبه. في حديث آخر ነቢ عليه الصلاة والسلام እንታይ ኢሎም? من بدأ مع الإمام حتى ينصرف كتب له قيام الليل كله። ነቢ عليه الصلاة والسلام يعني እንታይ እዩ ሓደ ኢማም ኣልዕሻ ሰጊዱ ድሕሪኡ፣ ረቢ ይምለሰልና ኣብ መሳጊድና ዋላ ከምዚ ቅድሚ እዚ ቪድዮ እዚ ዝገለጽኩዎ ኣብ ገዛውትና ኣሕያ ንግበሮ፣ ብዝከኣለና፣ ናይ ግድን ኣይኮነን ጁዙእ ክትቀርእ ወይ ከኣ ናይ ግድን ኣይኮነን ወርሒ ሙሉእ ክትቀርእ እንተኽኢልካ هذا أفضل። እንተዘይኮይኑ ዝከኣለካ እንሻኣላህ መጀመርያኻ ስለ ዝኾነ ኣብ ገዛውቲ ስለ ዘለና እንሻኣላህ እንታይ ግበር ተኽኢልካ ፍርቂ ጁዙእ ተኽኢልካ ርብዒ ጁዙእ እንሻኣላህ። ኣልሙሂም ድሕሪ ልዒሻ እንታይ ግበር ተራዊሕ ስገድ ሸሞንተ ሰለስተ ዊትሪ ጌርካ፣ لقول النبي صلى الله عليه وسلم في حديث في الصحيحين حديث عائشة رضي الله عنها كانت تقول ما زاد النبي صلى الله عليه وسلم في رمضان وغير رمضان من 11 ركعة። ነቢ عليه الصلاة والسلام ሲለን ስክና ዓኢሻ እቲአን ዝፈትውኦም እቲአን ብዙሕ ሓዲስ ዘውርዎ እቲ ላይፍ ናቶም፣ ያኒ ብዲቴይል ዝፈልጥኦም እንታይ ኢለን ነቢ صلى الله عليه وسلم ኣይዛየዱን ኣብ ረመዳን ይኹን ኣብ غير ረመዳን ካብ 11 ረክዓ፣ ካብ 11 ረክዓ። ስለዚ 11 ረክዓ ንስገድ እንሻኣላህ። እቲኦም 20 ዝሰግዱ እንሻኣላህ ሽግር የብሎምን። ሓዲስ እብኒ ዑመር ኣሎ ካልእ قيام الليل سئل النبي صلى الله عليه وسلم فقال مثنى مثنى إذا خشي أحدكم فليوتر أو كما قال النبي عليه الصلاة والسلام። እዚ ኺላፍ بين أهل العلم ሽግር የብሉን እንሻኣላህ። ግን እቲ ኣስል እንተ ደኣ መጺና ኣብ ሱና 11 ረክዓ እንሻኣላህ ኣብ ገዛውትና ንስገድ፣ እንዳረኣና መጽሓፍ እንሻኣላህ። ስለዚ ቅያም እንተ ደኣ ጌርና እሱ ማለት እዩ من قام رمضان إيمانا واحتسابا again እዚ ኣጅር ኣለኒ ኢልካ እዚ قول النبي عليه الصلاة والسلام ሰላት ኢልካ ደሓር እንታይ እዩ من قام رمضان إيمانا واحتسابا غفر له ما تقدم من ذنبه። Again ومن أجل أسباب المغفرة في رمضان قيام ليلة القدر። ሓደ ካብቲ ኣስባብ ከኣኒ قيام ليلة القدر። ረቢ ይወፍቐና። Majority أهل العلم 27 ይብሉ፣ ولكن رجح الأقوال ኣብ ዝተፈላለየ ለይቲ እንታይ ኣብቲ ዊትር ዝኾነ ትመላለስ እያ ማለት እዩ። ናይ ሎሚ ዓመት እንተ ደኣ 21 ከይና ትመጽእ ዘሎ 23፣ ወላኪን መብዛሕትኡ ግዜ ኣብ 27። ስለዚ እዘን ጎደሎ ቁጽሪ ኣብ ዓሸረ ኣልኣዋኽር ዘለዋ ከኣኒ ኣብአን ከኣ ፍሉይ ዝኾነ እንታይ ንግበረለን፣ ፎከስ ንግበረለን፣ ኣብአን እንታይ ንግበር ንጽዓር። ንምንታይ ለይለቱል ቀድሪ ከኣኒ ዝረኸበ ኢሎም ነቢ عليه الصلاة والسلام من قام ليلة القدر إيمانا واحتسابا غفر له ما تقدم من ذنبه። ስለዚ صيام من تقدم من ذنبه ኢሎም صيام إيمانا واحتسابا، قيام إيمانا واحتسابا، ليلة القدر إيمانا واحتسابا፣ እዚ ኩሉ من أسباب المغفرة። ስለዚ ኣብዚ ረመዳን እዚ ከኣኒ እንሻኣላህ እንታይ ግበር ተራውሕ ስገድ ቅያም ክትረክብ፣ ስያም ብዓብዩ እንሻኣላህ እዚ ወርሒ እዚ ጀሚሩ ምስ ተባህለ ተራእያ ምስ ተባህለ ንሕና ብቁጽሪ ኣይንኸይድን ኢና። ሓዲስ መጺኡ ዘሎ صوموا لرؤيته وأفطروا لرؤيته وإن غم عليكم فأكملوا 30 من شعبان። ነቢ عليه الصلاة والسلام في حديث الصحيح እንታይ እዮም ኢሎም? صوموا لرؤيته፣ ወርሒ ምስ ረኣኹም ጹሙ። ሓደ ሰብ እንተርእይዋ ብዓድል ዝኾነ እንተ ደኣ መስኪሩ እሱ እቲ ሰብ ዝመስከረሉ እንታይ ክንገብር ንዕኡ ተወኪስና እቲ ዓዲ እንተ ደኣ ኣናውንስ ገይሩ ምስኦም ንጸውም። ኣማ ካልኩሌሽን ጌርካ ካብ ሎሚ ጀሚርካ ኦ ረመዳን እኮ 24 ኣፕሪል ጅምዓት ዝመጽእ ዘሎ እዩ፣ لا هذا لا يقبل፣ እዚ ትኽክል ኣይኮነን። ኣብ ዑለማ ክትርኢ እንከለኻ ወሓዲስ ዝምስክሮ እዩ። ስለዚ ምስ መጸ ንሪኦ። ምስ ስዑድያ ንኸይድ ኣብ ኤሮፓ ዘለናን ኣብ ኣሜሪካን ዘለናን እቲ ኣፍደል ይብሉ ዑለማ እንታይ ይብሉ? ምስቲ ዘለኻዮ local moon sighting፣ local moon sighting እቲ ዝበለጸ እዩ። ሕጂ ንሕና ኣብዚ ዘለና ኣብ ዋሽንግተን ኤርያ ወይ ከዓ ኣብቲ ኖርዝ ናይ ኣሜሪካ ዘለና ሰባት ኖርዝ ዌስት ዘለና ኣብኡ ዘሎ ከባቢ እንተ ደኣ ተራእያ ተባሂሉ ንዕኦም ያኒ እንታይ ተወኪስና ወይ ከዓ ምስ ሰማዕና ምስኦም ንጸውም። ወላ ስዑድያ ቅድመና ሓንቲ መዓልቲ ወላ ስዑድያ ቅድመና ሓንቲ መዓልቲ ተጸሙ ምስኦም ኣይንጸውምን። እዚ እንታይ እዩ ሓደ ኣቕዋል። وهذا هو كان يفتي شيخنا شيخ محمد صالح العثيمين رحمه الله local moon sighting ዝብል ራእይ ናይ ሸኽ ብን ዑተይሚን رحمه الله። ንምንታይ እቲ መውፅኢ ናይ ፀሓይ ይኹን እንታይ ሽሙ ዝተፈላለየ ዓዲ ዝተፈላለየ ናቱ ስለ ዘለዎ ኣብዚ ዙሁሪ ክንሰግድ ከለና ኣብ ዙሁሪ ኣይኮኑን ዘለዉ፣ ኣብ ሓረም ይኹኑ ኣብ ስዑድያ ዘለዉ። ስለዚ ልክዕ ከምቲ ኣውቃት ዝፈላልየና ወከዛሊክ እቲ መጣልዕ ከዓ ይፈላልየና እዩ። እዚ just easy as easy ዝኾነ understanding። ስለዚ እቲኦም ሎካል ዘለና ብሎካል ሙንሳይት ጌርካ ትፀውም። ብስዑድያ ከይድ እንድሕር ኢልካ ኣብዚ ተላዑብ ኣለዉ፣ ሽግር ኣለዉ፣ ሓደ ነቲ ሓደ ነቲ እንሻኣላህ ባብ ዋስዕ ክትፀውም ትኽእል ኢኻ፣ ሽግር የለን ይብሉ ከዛሊክ ኣህለ ልዕልም። እንሻኣላህ እዚ ብሕፅር ዝበለ ተናኺፍናዮ ዘለና። ወእንሻኣላህ ዝመፅእ ከመይ እቲ ኣጅር ናይ ረመዳን ክንቅፅል ኢና ኣብዚ ዘሎ እንሻኣላህ ዝመፅእ ዘሎ ግዜያት። أسأل الله سبحانه وتعالى أن يوفقنا لما يحب ويرضاه. وصلى اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.